በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚአብሔር አምላክና ከባጽናፍ ዓለም ከሰባጽናፍ ዓለም ዝኸበረን ዝተመስገነን ይኹን። ቅድሰ ቅዱሳን ንጽሕተ ንጽሓን ድንግል ወላዲተ አምላክ ወዳብ ዝሃባ ክብሪ ዝኸበረትን ዝተመስገነትን ትኹን። ቅዱሳን እግዚአብሔር አምላክ በቢ ክብሮም በቢ ማዕርጎም ዝኸበሩን ዝተመስገኑን ይኹን። እግዚአብሔር አምላክ ዘኽብረኩም ዘፍቅረኩም ኣብ መላእ ዓለም ዘለኹም ህዝበ ክርስቲያን በዚ መስኮት ቴሌቪዥን መስኮት ናይ ዩቲዩብ ቻነል ምድረ ከነኣን ትከታተሉ ዘለኹም መፍቀርቲ ናይ ወላዲተ አምላክ ናይ ቅዱሳን ናይ ነቢያት ናይ ጻድቃን ደቂ ዓዶም ንቅዱሳን ዝኾንኩም እግዚአብሔር አምላክ ተስፋ እትገብሩ ሰላም እግዚአብሔር አምላክ ምስኻትኩም ይኹን። እግዚአብሔር አምላክ ካብ ሰማያት ናብ መሬት ክወርድ እንከሎ ሃፍቲ ደልዩ ክብሪ ደልዩ ልዕልና ደልዩ ኮነ። እግዚአብሔር አምላክ ካብ ሰማያት ናብ መሬት ክወርድ እንከሎ ነቲ ዝበደለ አዳም ክብሩ ዝሰኣነ ክብሩ አጉዲሉ ትሕትና መሪፁ ኣብ መሬት ተዋሪዱ ንዓና ልዕል ከብለና እዩ ዝመፀ። እግዚአብሔር አምላክ ፈቃር ርህሩህ ለዋህ ዝኾነ አምላኽ እዩ። ኣብ መሬት ወሪዱ ስጋ ክለብስ እንከሎ እውን ካፍታ ለዋህን ፈቃርን ርህርህተ ህሊና ተባሂላ እትፅዋዕ ቅድስተ ኣደ ከልቢ ብምፅሙኡ እውን ፀሚኢላ ዘይገደፈቶ ብጫማ ወርቂ ጌራ ማይ ዘስተየቶ ቅድስ ኣደ እውን ተረኽበ። እግዚአብሔር አምላኽ ስለ ኩሉ ዝገብረልና ነገራት ነመስግን። ብዙሓት ኣብ ሕማመ ድናሰ ዝነበርኩም ኣለኹም። ብዙሓት ብባሕሪ ብመሬት ብምድረ በዳ ናብ ወፃ ሃገራ ዝሰገርኩም ኣለኹም። ብዙሓት ሂወትኩም ምስትኽኻል ኣብኩም ናብ እግዚአብሔር አምላኽ ግን ዝተመለስኩም ኣለኹም። ብዙሓት ድማ ከምቲ ኣብ ወንጌለ ሉቃስ 15 ዝገልጾ ብዛዕባ ጥፍእ ወዲ ናይቲ ዝጠፍአ ደይኮነስ ናይቲ ኣብ ቤት ክንከሎ ሓዊ ብምምላሱ ዝተሓጐሰ ደይኮነስ ኣነ ኣብዚ ምስኡ እንከለኹ እግዚአብሔር ንዓይ ዓብ ነገር ደይገበረለይ እግዚአብሔር ደይኽበረኒ ብምባል ኣብ ቤት እውን ኣገልገልቲ ኮይንኩም እትነብሩ እሞ ብዙሓት ብምምላሶም ኣነ ክብረይ ክጐድል እዩ ዝብል ኣረኣያ ዝሓስኩም ኣለኹም። ናይ ሎም ዓንቲ እቲ እግዚአብሔር ኣምላኽ ክንሪኦ ደይ ንኽእል ግና ኣብ ዙርያና 24 ሰዓት ምሳና ዝውዕል ተስፋ ኢና ክንዘራርብ። ተስፋ ሓደ ዓብ ነገር እዩ። ይዕንቲና ንድሕሪት ክጥምታ ይግባአ። እግዚአብሔር አምላኽ ብብዙሕ መገድታት ውዕለታት ገይርልና እዩ። ንስሓ ክንወስድ እግዚአብሔር ብብዙሕ ምኽንያታት ዓዲምና እዩ። ካብቲ ዝዓደመና ሓደ ክንጠቅስ እንተኮይና ሂወትና ብብዙሕ ምኽንያታት ተባላሽዩ ኣብ ዝሙት ሂወት ነቢርና እናነበርና እውን ንስኻ ወይ ንስኺ መብዛሕትኹም እውን ትከታተሉ ዘለኹም ብብዙሕ ምኽንያታት እግዚኣብሔር ኔማ ናይ መገዲ ንክንመፅዕ ድመና እዩ። እግዚኣብሔር ፈቃር እዩ፣ ጨካን ኣምላኽ ኣይኮነን። ንእግዚኣብሔር ሰባኻይ ጨካንን ለዋህን ይገብሮ ይበሃል። ሓደ ሰባኻይ ንእግዚኣብሔር ለዋህ ገይሩ እንተሰቢኽዎ ኣብ ልቢ ምእመናን ለዋህ ኮይኑ ይሰፍር፣ ጨካን ገይሩ እንተሰቢኽዎ ድማ ጨካን ኮይኑ ይሰፍር። እግዚኣብሔር ግን ብባህሪኡ ፈቃር ዝኾነ ኣምላኽ ደኣ እምበር ጨካን ንመቕዘፍቲ ቀልጢፉ ዝቐዝፍ ኣምላኽ ኣይኮነ። ብዙሓት ይዕንቶም ዘይርኢ ኣለዉ እዛ ሰዓት እዚኣ። ነዚ ነገር እዚ ግን ብእዝኖም ንኽሰምዑ እስከናሃቦ ብዙሓት እውን ይዕንቶም ዝሪኣ እሞ እእዛኖም ደይሰምዓ ኣለዋ። ክንትርጉመሎም እንተኽኢልና እውን ቃል እግዚኣብሔር ንተርጉመሎ። ብዙሓት ብገንዘብ ዓዊርና ኣሕዋትና ዝሸጥና ኣለና።
እዚ ህይወት እዚ ንመለስ ይኣኽለና እግዚኣብሔር ብየነይቲ ሰዓት ብየነይትን መዓልትን ከም ዝመፅእ ኣይንፈልጥን ኢና ግና ከምተን ሓሙሽተ 10 ደናግል ዝገልፆ ሓሙሽተ ዓያሽን ሓሙሽተ ለባማትን ካበየነት ኮይንና ኢና ንእግዚኣብሔር ክንፀንሖ ደጊም ይኣኽለና ናብ ንስሓ ህይወት ንመለስ ተስፋ ዝበሃል ኣይንቑረፅ ብብዙሕ ምኽንያታት ሓጢኣት ሰሪሕና እቲ ሓጢኣት እንዳተመላለሰ ከጨንቕና ይኽእል እዩ ግን እግዚኣብሔር ኣምላኽ ሽሕ ሓጢኣት እንተሰራሕና መበል ሽሕን ሓደን ምሕረት ክምሕር ዝኽእል እግዚኣብሔር ኣምላኽ እዩ እግዚኣብሔር ኣምላኽ ጭካነ ዘይኮነ ዝቕድሞ ምሕረቱ ዝቕድሞ ኣምላኽ እዩ ኣብ ብዙሕ ፀበባ ዘለኹም ድማ እግዚኣብሔር ከርህወልኩም ለምኑ ካብ ሰባት ፍትሒ ብዘይምርካብኩም ነቲ ሰብቲ ፀላእ ሰናያት ኣብ ልብኹም ኣትዩ ንኽፀልኦ ብዙሕ ቦታ ይተሃብዎ ሰይጣን ካብ ሕጂ ንንዮ ይኣኽሎ ንሕና እውን ግብሪ ሰይጣን ኣይንህሉ ኣይንንበሮ ሰይጣን ብብዙሕ ምኽንያታት ብብዙሕ መከራታት ኣብ ህይወት ንኣትዩ ይበታትነና ኣሎ ናይ ምብትታን ህይወት ይኣኽለና እግዚኣብሔር ኣምላኽ ኣብ ወንጀለ ማቴዎስ ምዕራፍ 24 ፍቕሪ ክዝሕ ትልያ ዝበሎ ብግብሪ ንሕና ፈፀምቲ ናይ ትንቢታት ኣይንኹን ነታ ትዝሕል ዘላ ፍቕሪ ንሕና ኣዝሓልቲ ኣይንኹን ሰባት ካብ ደቂ ሰባት ፅቡቕ ግብሪ ምህላው ክግንዘቡ ንስኻ ወይ ንስኺ መጀመርታ ፅቡቕ ንግበር እግዚኣብሔር ኣምላኽ ድማ ኣርኣያ ናይ ፅቡቕ ምምዃንና መጎስ ክህበና እዩ እቲ ሰብ ድማ ኣብ ሰብ ፅቡቕ ነገር የለን ኢሉ ዝዛረብ ዝነበረ ሰባት ፅቡቕ ከም ዝገብሩ ብባህሪ እግዚኣብሔር ኣምላኽ ወይ ድማ ብመልክዕ ምስሊ ንእግዚኣብሔር ኣምላኽ ከም ተፈጠርና ክግንዘቡ እዮም ኣብ መሬት ኮይንና ንእግዚኣብሔር ኣምላኽ ዘመስግኑ ሰባት ንኹን ንሕና መስጊንና ድማ በተ ንሕና ንነብሮ ክርስትናዊ ህይወት ካልኦት ንኸመስግኑ ንዓድም ብዙሓት ኣሕዋትና ኣለዉ ኣብ ፈቐዶ ዘየድሊ ናይ ዕብዳን ቦታታት ከይዶም ንሰይጣን ዘገብሩ ኣብ ቤት እግዚኣብሔር ኣምላኽ ብምምፅኦም ክነስጎጎም ኣይንሕሰብ ኣይነስጎጎም እውን ብፍቕሪ ንሓብሕቦም እግዚኣብሔር ናይ ፍቕሪ ኣምላኽ ስለ ዝኾነ ሓጢኣት ሽሕ ግዜ እንተተደጋገመ ምናልባት ምልምማድ ብዝኣክል ዝፀደቕና ኮይኑ ክስምዐና ኽእል እዩ ወላ እውን እቲ ሓጢኣት ፅድቂ ኮይኑ ክስምዐና ኽእል እዩ ፅድቅና ግን ናብ ፅድቂ ዳኣ ንለውጥ እምበር ብሓጢኣት ኣይንምበር እግዚኣብሔር ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ዕድመን መዓልትን ዝውስኸና ዘሎ ሎሚ ዶ ንንሳሕ ሕጂ ዶ ንንሳሕ ዕድል ንኽበና ኢሉ እዩ ይኣኽለና ናይ ዕብዳን ህይወት ንመለስ ንነሳሕ ፈቃር ዝኾነ እግዚኣብሔር ኣምላኽ ናብኡ ንምፃእ ንሕና ብግብርና ናይ ቅድስና ህይወት እንተነቢርና ዝጠፍእ ዘለዉ ወገናት ድማ ክምለሱ እዮም ብዙሓት ኣብዛ ሰዓት እዚኣ ኣበይ ከም ዘለኹም ሕሰቡ ምናልባት ኣብ ናይ ሓጢኣት ህይወት ክትህልዉ ትኽእሉ ኢኹም ነዚ መስኮት እዚ ቴሌቭዥን ትሰምዕ ዘለኻ ወይ ድማ ትሰምዕ ዘለኺ ይኣኽለኪ ይኣኽለካ ውን እግዚኣብሔር ብየነቲ ሰዓት ዝመፅእ ማንም ዝፈልጦ የለን ሎሚ ይኹን ፅባሕ ይኹን ብድሕሪ እውን ይኹን ዕለታን ሰዓታን ስለ ዘይንፈልጣ ተዳሊና ንንበር ናብ ንስሓ ህይወት ንመለስ ተስፋ ናብ ቅድሚ እግዚኣብሔር ኣምላኽ ሙሉእ ንግበሮ ናብ ኣቦታት ካህናት ከድና ኣብ ብርኮም ተደፊእና ንናሳሕ ንንባዕ ዘመን ቅድስና እግዚኣብሔር ክመልሰና ንንባዕ ውሽጣዊ ሰላም ክህበና ንእግዚኣብሔር ኣምላኽ ንለምንኖ ዝህብ እግዚኣብሔር ኣምላኽ እዩ ወላ ሽሕ ግዜ ፈተናታት እንተበዝሐና ፈተናታት ብምብዛሕና ኣይነማርር ቅዱሳን ኣቦታት ኣብ መዓልቲ ተዘይተፈቲኖም እግዚኣብሔር ምሳይ የለን ኢሎም እዮም ዝነውዑ ነይሮም ንሕና ኸ ፈተና ብምብዛሕና ክንነብዕን ፈተና ብምብዛሕና ተስፋ ክንቆርፅ እንደይኮነስ ኣብ ቅድሚ ኣቦታት ካህናት ኣብ ብርኮም ኣብ እግሮም ኮይንና ንስሓና እንዳወሰና ንባዓትና እንዳፍሰስና ንቤተ ክርስትያን ንነግረሉ ንካህን ንነግረሉ ንእግዚኣብሔር ኣምላኽ ንነግረሉ ህይወት ክምለሰና ንለምኖ ይኣኽለና ናይ ዕብዳን ህይወት ንመለስ ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።